سلام سلام كما يتغون لو ما حنت حكينا زانتا يا خا لكم كسع موداتا مسمعكم وي جود كم زغلو دي ما بالكم زي ترفي زازانتا بزا غاليات جمر كراتي شما كرات ازيا صبغتن ملكعኛ غال اب عدمي اب كباب 30 تركبيا ناي راديو غازيطنيا حدا معلتي غال حاوبو اتبصحا ذا غال حاوبو انكلاي محازا مسترن ገለ መለኹ ለየንዝዓልላ ንሓደ ሰብ ተላለዩ ኢላ ትህባ ነዚ ሰብ ዝተላለየ ኢላ እንታይ ትባ እዚ ናይ ፌስቡክ ኣድራሽኡ ትህባ ሰብ ባቢ ይበሃል እዚ ባቢ ዝበሃል ሰብ ኣብቲ ከባቢ ንሰን ዝነብራሉ ከባቢ ኣብ ዓዲ እንግሊዝ ዝቕመጥ ሽዑ ክራት ንዓት ተቐቢላታት ኣድራሻ ግን ዋላ ኣንቲ ዝንዝን ከይበለታ ትኸይድ ገዛ ምስ ኣትወት ብፌስቡክ ሃይ ክትብሎ ትጅምር ሃይ በሃይ ዝጀመረት ጽቡቕ ክዕልሉ ጅምሩ ድሓር ኣብ መንጎ ዕላል ሓንቲ መዓልቲ بعل حدار دقا قلا حتى ماتي أقاطعمي كرات عرك اللوا زباب زبها الكاني عرك نيرات عرك خمسة اللوا مس نجرة بزح ده سيفلا جن تاجرة أي قارة تطنتي على المسؤوسي أي قارة تطن نساون أفكار اللوا أفكاري أخي فلتا مسؤول على تقتل سقيلة دحر ليلوم محزنة ترايد أمر مزين فقري قلمنا أي تحت تطنيرو دحر جن حنت معلتي ناب حدا نايت كلب تخيدمو ኣብቲ ናይት ክለብ ቁርብ ተዓይማ ክትንቀሳቀስ ከላ ንባቢ ኣብኡ ትረኽቦ ለይቲ ነይሩ ሰዓት ሓደ ከባቢ ኣብኡ ትረኽቦ እሱ ከዓ እንዳሰተየ ፀንሓ በይኑ ኮፍ ኢሉ ከይዳ ኦ እምበር ተራኺብና ገለ ኢላ በቃ ደስ ኢልዋ ከይዳ ሰላም ትብሎ ንሱ ሕጂ ብኣካል ሪእዋ ስለዚ ይፈልጥ መን ምዃና ታሽማ ወይ ስእላ ሪእዎ ይፈልጥኒ ወይ ኣይፈልጣኒ ጠቕላላ ግን ኣብ ገለ ቦታ ፈልጣ ድኸውን ገለ ወይ ሽማ ተጋጊያ ከይከውን ገለ ኢሉ كمزي زتدنا جرس بمشالو كم جيري سلام يلوا بر بزح أي تقدسلا نساء رساسينا جلس لازم نبرت ساتياس لازم نبرت بزح أي تقدست له النساء نجازا مستعمل ستجن تناي أونلاين علالهم يغتسلوه تتصحفلو يملي سلا بكا علالو ما قتسلوه شو حن انتي بلا حدا مشت نكينا خيد حسب الله قوي بلا دعر قور معلتات كراتها بصراحة لا تقول حوبات تدول لا كمزي هو خلا الو سامعي خديقي تبلا كم سنبدت عينت انتي هاي سمعكم بابينا بكاني خيدي لك نيرو ويلني تبلا بدئي تهاريمو انتي اخت بلا لغي زحاوو ناي مسلني ازي تحسيلو تبلا كرات نزي نجر زي سمعت بزح ياغاننتون بقى انبار تهاريمو قليلا بزح تاشو ياغاننتون كمزي زمدنا ام كاب علال حليفو ناب فقر جلس لزي تغيره بزح ياغاننتون قالوا وحدات معلتات مسحاله فخا تقول حبوا عندنا دويلا سمع قدرت بلا أي سمعهم بابي كوميتو كرات نزون مسمعت أوه زحزني تايرا تبلغوا علي قال لا بقى هم قليل نجر شال لي حليفات ولا أنت نجر كم زي تسمع شال لي تات عالفة تا قال حبوا كأني غنيت دول الله نجنا بزعبا بابي كتزارب دويلات الله تايت بلا بابيس زموت أي مثلاً حجي أب نيويورك زلوا أب صنوع حلوة يقبرلو له أتي بشقط استهارملو مخنيات دما مس بوليتيكا ومتأثر سلازلو وي قالت بلا كرات نازم السمعت بغتتا نا فيسبوك أتيا هاي لا تصحفلو هاي من لسالا كعللو غلو دما نسو نعلال متشوق خمزي كوانا أتستتقوسالو تيت دما أب كبابي كسادو سلاز تهارمي كزارب كمزي كقل بتكست جن كتصحفلا علا خمز قل كزرارباون كمز دالي أبزع بيلوت ميسج يسدلا بتوساقي سبيتو خمس فتحتي نقرا قبل علي زلو ناي بوليتيكا وغداي دما مس بزرزر نقيعلل ناصنت كم زي هو ينقرا اذا غونات تزغن كرات مسؤون معلال دوك بلايك علن ناوارح بغمزي عينت بتكست تراي اندا تصحافو يعللو كل نغراتهم بميستر كاحيزهم بقى نقال سبا يعللونم اوارح حليفهم عامتات كوينو عامت نابله حجي اب 2015 بفرنجي بصيحم الله فولي نجر أب كلتشان عسرت حمشتن انتي تفاتيرو انتيلكم بابي نكرات يفكركي بلا بتكست كرات نزحتهم مسنببت أنون يفكركات بلو ناي بحق تفكرن ديخا إلا تحتو أو ويلي من لسلا بقى أنون يفكركات بلو كاون نحر على لهم تغيروا ناي فغر تكست نساس اللي تسدلو نسوجن بتي كونات ناي بوليتيكا مقنيات جيرو بحتاو سئلي أي سدلان دمصون أي زاربني مغنياتو تاتيت زهرمتو قوامي كمز نقول لجزء كمزي زارب كمز جبرت ينجروا مغنياتو أبز جروري تهاري مثل زبالة نساجن بتناي تكست علالهم
ዕግብቲያ ደስ እናበላያ ትዕልሎ ብድሕሪ እዚ ንዝተወሰነ ዓመታት ብፍቕሪ ብናይ ቴክስት ዕላሎም እዚ ናይ ርሕቐት ዝምድንኦም መመሊሱ እናተረረ ኸይዱ ሓደ ግዜ ግን ክራት ክትጭናቕ ከላ ገለመለ ብስካይፕ ንዕልል ትብሎ በቃ ሓራ ኢሉ ከዘራርባ ከሎ ግን ድምፁ ኣዝዩ ብትሑት ድምፂ እዩ ዘዛርባ ብስካይፕ ክዘራረቡ ከሎ ቪድዮ ኣይከፍትን እዩ ንሳ ነዚ ነገር እዚ ብዙሕ ነገር ኣይተገደሰትሉን ዓዊሉ ከይዛረባ ድማ ከምቲ ቀዲመ ዝነገርኩኹም ብጥይት ስለ ዝተሃርመ ቋሚ በቃ ዓዊሉ ክዛረብሲ ኣይክእልን እዩ ካብዚ ሓሊፉ ብኦንላይን ብቴክስት ትምርዓውኒ ዲኺ ኢሉ ናይ መርዓ ሕቶ የቕርበላ እዚ ክብለኩም ከለኹ ብቪድዮ ኮነን ብቴክስት ንመጀመርያ ግዜ ነዚ ኣነ ብቴክስት ትምርዓውኒ ዲኺ ብል ሕቶ ርአ ካብኡ ቀፂሉ ነዚ ነገር እዚ ኣብ ፌስቡክ ፖስት ይብሎ ትምርዓውኒ ዲኺ ኢሉ ነዚ ኣብ ፌስቡክ ፖስት ምስ በሎ ቤተሰቡ ንባቢ እናኣተው እንኳ ሓጎሰካ እናበሉ ሓጎሶም ክገልጹ ይጅምሩ ኣድዩ ኣቦኡ ኣሕዋቱ ኩሎም ቤተሰቡ ማለት እዩ ናይ ሓጎሶም ተኣሽሙ ይጽሕፍሉ ቀፂሎም እንታይ ክገብሩ ይጅምሩ ናይ መርዓ ቦታ ምምራጽ ጀሚሮም ናይ መርዓትን ናይ መርዓውን ክዳውንቲ ክመርጹ ጀሚሮም እዚ ኩሉ ክዕልሉ ከለዉ ግን በቲ ዝምድንኦም ኣዝያ ክትሻቅል ጀመረት ስለምንታይ እዚ ኩሉ ዓመት ካብ ኒውዮርክ ክመጽእ እናበለ ሓንቲ መዓልቱን መጽእ ኣይፈልጥን ኩሉ ግዜ ምክንያት ይፈጥር ከመጽእ ኢሉ ከም ዝኾይነ ይብላ ከመጽእ ከም ተሸጊረ ከመጽእ ገለ ነገር ይፈጥር ይተር ካብዛ ሓሊፉ ካብዘይ ምንጹ ንላዕሊ ዘገርም ነገር ድማ እንታይ ኣዝዩ ቀና እዩ ስለምንታይ ቴክስት ቀልጢፍ ግዘይ መለስክለይ ስለምንታይ ኦንላይን ዘይኣተኺ ስለምንታይ ከም ዘይገበርኪ እናበለ ክቆጻጸር ይጅምር ሓደ ግዜ ካሜራ ክፈትዩ ምሳኺ መን ኣሎ ኣይኣምነክን ኣበይ ከም ዘለኽ ክርኢ ደልየ በቃ ቁፅፅር እንታሽሙ ክነግረኩም ኣይከልኒት ናቱ ናይ ቅንእ ደረጃ እዚ ኩሉ ክገብር ከሎ ግን ናቱ ካሜራ ኣይከፍትን ናቱ ካሜራ ከፊትላ ኣይፈልጥን ንዓግን የገድዳ ድሕሪው ግን ድሕሪ ነዊሕ ግዜ ማለት እዩ መወዳእቱ እዚ ባቢ ዝበሃል ሰብ ሃኒ ሕጂ ናብ ዓዲ እንግሊዝ ክመጽእ ተዳለዊ ይብላ ነዚ ሰምዐት ክራት እንታይ ተኸዲነ ክጽብዮ ዘለኒ ከመይ ተገበርኩ ሕሸኒ ኢላ ብጣዕሚ ተሓጒሳ የስ ኣብ መወዳእቱ ክመጽእ እዩ እናበለት ኣዝያ ተሓጒሰት ዋላ ናይ ቲኬት ቁፅሪ ገለ ነጊርዋ ናይ ቲኬት ቁፅሪ ኣብ ኦንላይን እንዳኣተወት ክትከታተል ጀሚራ ነፋሪት መዓስ ክትብገስያ ኣበይ ከም ዝበፅሐት ገለ ክትከታተል ጀሚራ ካብኡ ቴክስት ይገብረላ እንታይ ድብል ቴክስት ይገብረላ ሃኒ ሶሪ ኣካላት መንግስቲ ነዚ ናይ ሎሚ በረራይ ሰሪዞም ኣለዉ ካንሰል ገይሮም ኣለዉ ክመጽእ ኣይክእልን ኢሉ በዚ ምክንያት ንሳ ኣዝያ ከም ዝሓዘነት ልባ ከም ዝሰበራ ትነግሮ ኣብዚ ግን ክራት ካብቲ ካልእ ግዜ ሕጂ ቁሩብ ነገራት ክትጠራጠር ትጅምር ምክንያቱ ኩሉ ግዜ ክመጽእ ኢሉ ኣብ መወዳእታ ሰዓት ገለ ነገር ፈጢሩ ይተርፍ ከምዚ ብኦንላይን ክዕልሉ ድማ ንልዕሊ 9 ዓመት እዩ ሕሰብ ኣቢሎ 9 ዓመት ሙሉ ባቢን ክራትን የዕሊሎም ኣለዉ ብኣካል ግን ንዑ ንመወዳእታ ግዜ ዝረኣያቶ ኣብታ ክለብ እታ ምሸት ዝረኣያቶ ዝበልኩኹም በቃ ብድሕሪኡ ሪኣቶ ይትፈልጥን እየ ናይ ብሓቂ እዚ ሰብ እዚ እንታይ ይሽግሩ ማለት እንታይ ይፀገሙ ኢላ ክትጭንቕ ስለ ዝጀመረት ሽዑታይ ትገብር በቃ ናይ ብሕቲ መርማሪ ትቆፅር እዞም መርመርቲ ድማ ኣዝዮም ብሉፃት እዮም ብዙሕ ገንዘብ እያ ከፊላትሉ ሓደ ግዜ ነገራት ከቢድ ምስ ዝኸውን ብብሕቲ ነዞም ሰባት ቆፂርካ ሓበሬታ ወይ መርትዖ ብዛዕባ ዝተፈፀመ ነገር የምፁልካ እዮም ኣብ ፊልም ገለ ሪኢኹም ትኾኑ ኢኹም ኣብ ገለገለ እዋን ዋላ ንፖሊስ ዝኸበዶም እዞም ከምዚ ዓይነት ሰባት ግን ጠፍትን ኢሎም የፃርዮም ጉዳያት ብኡ ንብኡ እዞም መርመርቲ ኣቓልቦኦም ናብ ባቢ ይገበሩ ባቢ ኣበይ ከም ዘሎ ፈለጡ ዝነብረሉ ድማ ከምቲ ዝተባሃሉ ኣብ ኒውዮርክ ባሓለዋ ዘይኮነስ ኣብ ውሽጢ ዓዲ እንግሊዝ ኣብኡ ጥቃን ምስ ክራት ማለት እዩ ሕሰብዎ ኣብኡ ኣብቲ ጥቃ ኣብ ዓዲ እንግሊዝ ኣብ ጥቃ እዩ ዝነብር ማለት እዩ ምስ ክራት እቲ ሕጂ ዝቕመጠሉ ዘሎ ቦታ ኣብ ዓዲ እንግሊዝ ኮይኑ ካብ ንሳ ትነብረሉ ከተማ ለንደን 1 ሰዓት ዝኸውን ብመኪና ርሕቐት ዘለዎ ቦታ እዩ ሓሲብኩም ኣለኹም 9 ዓመት ሙሉእ ግን ኒውዮርክ እናበለ ክዕልላ ፀኒሑ ክራት ዝነገር እዚ ኣዝዩ ኣበሳጭዋ ብመኪና ናይ 1 ሰዓት መንገዲ ከባይ ርሒቑ ከሎ ክሳዕ ሎማዓንቲ ዘይረኸብኩ እዚ ዲርሑቕ ኮይኑዎ እንታይ ኮይኑ ኢላ በቃ ሓሪቓ ግን ስቃይ በለትን ናብ ገዝኡ ከይደ ኢላ ነቶም ናይ ብሕቲ መርመርቲ ኣበይ ከም ዝነብር ኣድራሽኡ ሃቡኒ ኢላ መኪና ልዒላ ናብ ገዝኡ ትኸይድ ኣብኡ በፂሓ ነቲ ማዕፆ ምኩሕኩሕ ጀመረት ካብኡ ነቲ ማዕፆ መን ትኸፍቶ ሰይቲ ባቢ እዚ ይኮነንቲ ዘገርም ክራት ነዛ ሰበይቲ ርኢ ምስ ኣበለታ መን ይኽስኺ ኢላ ተሓታ ሕሰብዎ ኣብ ገዛኻ መፂ ሓደ ሰብ መን ኢኻ ኢሉ ሓተካ እታ ሰበይቲ ኣነ በዓልቲ ቤቱ እየ ንባቢ ትብላ እንታይ ክትብል ደለኺ ባቢ ተመሪዕ ድዩ ሕጂ ንባቢ ክሪኦ ደልየ ኣለኹ ፀውዕለይ ትብላ በዛ ሰዓት እዚኣ ባቢ ገዝኡ ስለ ዝነበረ
ኣቤት ኢሉ ካብቲ ኮፍ ኢሉሉ ዝነበረ ናብቲ ኣፍ ደገ ይቕልቀል ክራት ንባቢ ምስ ረኣየቶ ስለምንታይ ኢኻ ዘሓስኻኒ ንምንታይ ተታለኒ ኢላቶ ሕርቕ ኢላ ባቢ ድማ ንዓ ምስ ረኣያ ይቕሬታ ኣነ ቅድሚ ሕጂ ርኢኪ ኣይፈልጥን ንፋልጥ ዲና ቅድሚ ሕጂ ኢሉ ይሓታ ኣብዛ እዋን እዚኣ ክራት ኣዝያ ሓዚና ክንረአ ኢና ኢላ ብጣዕሚ ተበሳጭያን ሓዚናን መኪና እናዘወረት እናበኸይት ንገዛኣ ትምለስ ሽዑ ናብታ ጓል ሓወቦኣ ትድውል ጓል ሓወቦኣ ትረዲ ኮነት እንካላይ መዓዛ ኢለኩም ነይራ ዓንቲ ወይ መታን ክተፀናንዓ ኢላ ናብኣ ትድውል ጓል ሓወቦኣ ኣጆኽ በቃ ዘሕዝን እዩ ወዲ ማለት ከምዚ እዩ ገለ እናበለት ክተፀናንዓ ትፍትን ግን እዝታት ገለ መለን ክራት ከፀናንዓ ኣይከኣለን ምክንያቱ ካብ መጠን ንላዕሊ እያ ተጎዲኣ ልባ ብጣዕሚ ተሲሩ ኣዝያ ሓዚና መዓልታት ሓሊፉ ክራት እዚ ዘበሳጭዋ ገለ ነገራት ሓሊፉ ሓደ መዓልቲ ኣብ ኣፍ ደገ ገዛ ኮፍ ኢላ ጋዜጣ እናንበበት ሓደ ሰብ መፅእ መን መፅእ እታ ጓል ሓወቦኣ ኳዳ ሓመፃኺ እተው ኢላ ተእትዋ ኮፍ ተብላ ዕላል ይጅመር ቦምባ ደኾነ ዕላላ ትድርብየላ እቲ ኣብ ፌስቡክ ትፈልጥዮ ዝነበርክ ባቢ ክሳብ ሕጂ ትዕልልዮ ዝነበርክ ባቢ ኣነ ዝፈጠርኩ እየ ትብላ 9 ዓመት ሙሉእ ክትቀራረብዮ ክትዕልልዮ ስእሊ ትሰድሉ ኣብ ስካይፕ ትዕልልዮ ቀስ እናበለ ዝዕለክ ዝነበረ ባቢ ኣነ ሕሰብዎ ነ9 ዓመት ሙሉእ ትቀራረብዎ ክትዕልሎ ስእሊ ትሰደሉ ብስካይፕ ቀስ እናበለ ዕልላ ትዕልሎ ዝነበረት ጓል ሓወቦኣ ኮይና ትጸንሕ እዚ ኩሉ ዝገበረቶ ድማ ኣብቲ ግዜቲ ንሳ ክትዘናጋዕ ኢላ ዝጀመረቱ እዩ ባቢ ዝበሃል ሰብ ናይ ባሓቂ ኣሎ ንሱ ግን ብዛዕባ እዚ ጉዳይ ዝፈልጦ ነገር የብሉን ንሱ ናይ ፌስቡክ ኣካውንት ነይርዎ እዩ እታ ጓል ሓወቦኣ ግን ነዚ ናቱ ሓበሬታት ተጠቂማ ካልእ ሓድሽ ፌክ ኣካውንት ከፊታ ነቲ ስእልታት ናቱ ኣብኡ እንዳኣተወት ብያ ትጥቀም ነይራ ሓደ ግዜ ኣብ ክለብ ተራኺቦም ነይሮም ኢለክን ነይረ እሱ ከም ዝተደናገረ ኮይኑ ወይ ኣያለለያን ኢለኩም ነይረ ምሽ ምክንያቱ እሱ ጠቕላላ ርእይዎ ኣይፈልጥን እዩ ወይ ፅሒፍላ ኣይፈልጥን እዩ ኣይፈልጣን እዩ ጠቕላላ ዋላቲ ኣብ ድምፂ ብስካይፕ ትዕላ ዝነበረት ብድምፂ መቐየሪ ኣፕሊኬሽን እንዳገበረት እያ ትዕላ ነይራ እቲ ዘገርም ድማ ሕሰብዎ ትምርዓውኒ ዲኺ ኢላ ዝፀሓፈቶ እዩ ሓራይ ዝበለታ ገለመለ ኣብ ፌስቡክ ፖስት ዝገበረቶ እሞ ቤተሰብ መፅኦም እንኳ ሓጎሰኪ ዝተባሃልዎ ካብ 50 ክሳብ 60 ዝኾኑ ናይ ፌክ ኣካውንት ከፊታ በዓላ እያ ትፅሕፎ ነይራ ሽዑ ንክራት እንታይ ትብላ እዚ ላይክ ዝገበረለይ ኣቦዩ እዚ ከምዚ ዝፀሓፈተለይ ኣደያ እናበለት እሳ ትፅሕፈላ ነይራ ዝኩሉ ግዜ ሕሰብዎ ክሳዕ ክንዲዚ ክፍኣት እንታይ ከም ዝገበረታ እንደ እሞға ጓል ሓወቦኣ ብተወሳኺ ድማ በዚ ምክንያት እዩ ገዝኡ ምስ ከደቶ ኣይፈልጠክን እዩ ዝበላ እዚ ሰብ እዚ ብፍጹም ኣይፈልጣን እዩ እዚ ናይ ባሕቂ ባቢ ዝበሃል ሰብ መንያ ካበያ መፅያ ገለ ዋላ ሓንቲ ነገር ርእይዋ ጠቕላላ ኣይፈልጥን እዚ ኩሉ ትፃወተላ ዝነበረት ብናይ ሓሶት ስሙ እናተጠቀመት እታ ጓል ሓወቦኣ ስለምንታይ እያ ኣይተፈልጠን ንጹር ዝኾነ ዘቐመጠቶ ነገር የለን ግን ካብዚ ዛንታ እዚ ክንፈልጦ ዝግባአና ዋላ ንዓኻትኩም ንዝኾነ ይኹን ሰብ እቲ ንዓና ክጎድእ ዝኽእል ሰብ ካብ ርሑቕ ኣይመፅን ፀላኢ ካብ ርሑቕ ኣይመፅን መንዳይ ዝፈልጠና ሚስጥርና ድፈልጥ ኩሉ ነገርና ኣብ ጥቓና ኮይኑ ዝከታተል ሰብ እዩ እምበር ኮነ ኢሉ መፂኡ ካበይ ከም ዝመፁ ዘይትፈልጥዎም ሰባት ንዓኻትኩም ክጎድኡ ወይ ንዓይ ክጎድኡ ኣይክእሉን እዮም ምክንያት የብሎምን እንታይ ምክንያት ኣለዎም ካብ ባዶ ተበጊሱ ሰብ ክፀልኣካ ኣይክእልን እዩ ስለዚ ኩሉ ግዜ ዝጎዳእና ሰብ እቲ ዝቐርበና ሚስጥርና ዝፈልጥ ሰብ እዩ ክራት እንታይ ትገብር ትኸሳ ቤት ፍርዲ ከዓ ነቲ ጉዳይ ይርዩ ንጓል ሓወቦኣ ብገንዘብ ክትቅፅዕ ገብራ እዛ እንተ ሓቀኛ ስለ ዝኾነ ብዙሕ ነገር ይምህረና ኢለ ይኣምን ፈቲኹም ክትኮኑ ተስፋ ይገብር ላይክ ምግባር ኣይትረስዑ ኣብ ቀፃሊ ብካልእ ቪድዮ ንራኸቢና ሰላም እንጥዕናና ብዘ ዘለኹሞ ወዳዓምኩም